سلام زخبركم إرتراويان دليت فتحي أب كل عالم تركبوا كما يتخونوا أبزل لهم سلام كتكونوا سنة تمنيتيو سمي عينتها محرطة أبي زبال مباركس كلنا أبزي سوشيال ميديا وأبزي محبراوي مرة هبيتات نكتاتلو خمزلنا كل إرتراو دليت فتحي نزي أفلاقي سرعة إسياس وسرعة تقدف عمره نمحتار ويدما قلت فلوتي امن صاع تصميدهم ዝርከብ ኩላትና ንስሕቶ ነገር አይኮነን በአካል ንሳተፎ ስለዘለና ግዜናን ገንዘብናን ህይወትናን ንኸፍለሉ ዘለና አውድ ስለዘኾነ ማለት እዩ ምሳውሽቲ ኤርትራ ዘሎ ኤርትራው ደላይ ፍትሒ ኩሉ ህዝብ ኤርትራ ፍትሒ ዝደሊ ከም ምዃኑ መጠን ምሳውሽቲ ኤርትራ ዘሎ ምንቅስቃስ ናይ ዙር ፈንቅልተ ተሓይዙ ቁልጡፍ ዝኾነ ለውጥ ክመፀልና ኩላትና ብትምኒት ጥራሕ ዘይኮነ ብጻዕሪ ብተግባር በአካል ንሳተፎ ስለዘለና ብዙሕ ሓበሬታ ዘድሊ ይኮነን ማለት እዩ أبز تفرالي كتماتات ناي عالم أبز تفرالي كفل علامات دما إرتراويان دليت فتحي ببز تعمم مس كبابيهم ندات أكو أخيباتات يكايدو مرجعات مقبرو بديمقراطية وأجاباب كله تلوتي يخلوا له نخدر لنا مالتي سلذي ناتو مقصلته نايتي أكل موفمنت كدمي إذن برا حيال نايت قومو بعزو إذن ناي أكل موفمنت ويمكساس دما قومو حجون تخونه كاوز حلفه مساوشتي إرترا بمنقدي تلفزيونات بعل أسنا كالوتن بعل إريساتن بناب أسنا ناب إرترا سدأتوا مسأن بتسنزح لفوق حبريت هذا ما مس حزب إرترا زلوا ركب نعبيه أب كل طفلوتي أب من زاي زعير كم زلوا بوشتن بدقن كلنا نكتاتلو زلنا حكي وكلنا نسرحلو زلنا إيمانتي ناتو مقاط سلطان بعر أب فرانكفورت زغبر دولن على 23 24 25 اوغست زور حزي ناي نقلو ديتا تباهيلو زغبر زلو كل إرتراو دلاي فتحي بزكالو خساتفو تزطعمو كخيد زيت قدما مستفرالي منقدي تساتفو خأزز ببروموشن وي دما بادفرتايز وي بغوسغواس بنوات مستفرالي منقدي كبركت مهنياتو تسن حيزن او تبغيسنالو زلوا حزب إرترا يربح يلنا حساب زامنالو مالتي خنساتفالنا يبل قصيلنا نحنا زمسل طبኛታት ንበሃል ድማ ዝካልና በርክቶ ክንገብር ኣለና ንፈቲና ሆናለና ገለ አባላትና ሃኡ ካብ ገለ አባላትና ኣብቲ ናይ ንቅሎ ዴታት ክሳተፉ ኮይደም ኣለዉ ድሮት ፖስተር ወፂ ስለዘሎ ሪኢኹም ኣለኹም ማለት እዩ በዓል ዳዊት ዘርእዝጊ በዓል አፈወርቅ መንገሻ አውደሎ ስነ ጠበኛታት ኩሎም አቤትና አሽትን ገዳይምን መንስያትን ይሳተፉ ኣለዉ ማለት እዩ ነቲ ንቅሎ ዴታት እዚ ክልመድ ኣለዎ ማለት እዩ كل إرتراو دلاي فتحي غازيتኛ ስነጥበበኛ ፖለቲከኛ መራሒ ሃይማኖት ኩሉ ነዚ ጉዳይና ኤርትራውያን ክሳተፉ ኣለዎ ኢና ንብል ምንም ኣብዚ ዓዳምን ተዓዳም ዘድሊ ጉዳይ ከም ዘይኮነ ንኩሉ ግሩህ ብዙሕ ጎስጓስ ዘድሊ እውን ኣይኮነን ኩሉ ሰብ ሓሊፍዎ ወጽዑ ፈሊጡ ተሲኡ ስለዘሎ ማለት እዩ ዓብዩ መቀጸልታ ናቱ ናይ ኣብ ቦለኛ ዕለት 13 14 15 ዝካየድ ዓቢ ህዝባዊ መድረኽ ኣሎ أب عدت إلينا بكتما بولينيا مالتيو إذا مدرخ زي نيشتي مبرخ هبلو بإرتراوين سنة أبنياتات دليت فتحي ويتنسى سنة إرتراوين دليت فتحي مس قدسات دك أنستيو إرتراوين دليت فتحي دك أنستيو أوروبا خوينو تبوغ سوا سيدو زر حل زلي مالتيو نتي أب بولينيا هنجبت دلينا زلنا أنت إنتلنا بولينيا تأكيوكا هو إلكا سعسي أخا فحم بال أيكونن تحسيمنا زلنا إحنا مجمرة سرعة قدف بمبل 4 عامات مسرات حمادة بزبل أب بولينيا عبي نوي حوارح مجال عوارح تدالو له عبي ناي ذكر نسيم متأخر ويدما ناي بروباغندا مدلواتي قبر الله مالتي إذا أب كتما بولينيا بتمثل عيلتي خكاية مالتي سلازي سرعة قدف بفلاي أبدق بفلاي كاب عدت اليان مستي بروجكت ناي كاب متوع أديس أبابا زول مسمر بروجكت مس إثيوبيا بمنغونينة إثيوبيا خسرح تحسيب زول بمنغست اليان لما خانيتي أبزي بروجكت زي كون كي كون نبز بهالو ساعات دما سرعة إساس بمثل التحزة هيمانيتي نداقدد أبز خدولو ساعات مسناي كاثوليك بيت كريستيان أبز قبرهم متحاز مقبار مس منغست اليان زول لوزم دنا نمعباي وي إيميج وي كا مثل ناتو بوزيتيف مخانو مس حزبو خم زلو كرئي إلو زغبر زلو بروباغندا وحالكي مالتيو دقنستيو بل 4 عامت بمبال أب بولينيا يقبر الله مالتي حجي هقدف يقبر سلا زلو سلا زيل نديكونا نتا علاما ني
ማሕበረሰብ ዓለም ከዳናግር ብፍላይ ምስ መንግስቲ ጣልያን ጥቡቅ ዝምድና ንኽገብር ዝገብሮ ዘሎ ሃልክ ክሳብ ዝኾነ ንሕና ደለይቲ ፍትሒ ድማ ህግደፍ ከምኡ ክገብር ከሎ ሰቂሉ ከም ድሌቱ ኮይኑ ከምኡ ክገብር ኮምፎርታብል ኮይኑ ከምኡ ክገብር ክንፈቅድ የብልናን ማለት እዩ ብዓብዩ ኣብ ዲያስፖራ ስለ ዝኾነ ተቃልስና ማለት እዩ ክሳብ ካልእ ተግባራዊ ነገር ወይ ጎነፃዊ ነገር ክሳብ ኣየድልን እዩ ኢልና እንድሕር ኣብ ዲያስፖራ ክንገብሮ ዝግባአና ከምዚ እዩ ጎነፃዊ ነገር ከድልን እንተኮይኑ ከዓኒ ርእሱ ዝኽኣለ ኣጀንዳ ስለ ዝኾነ ሓደ ፅላል ምስኮና ክንገብሮ ንኽእል ብዙሕ ነገር ክህሉ እኳ እንተኾነ ኣብ ዲያስፖራ ወይ ኣብ ደገ ኮንካ ክትገብሮ ትኽእል ግን እሱ እዩ ማለት እዩ ህግደፍ ኮምፎርታብሊ ኣብ ዝተፈላለዩ ክፋላት ዓለም ከይዱ ከም ድሌቱ ከይከውን ምስ ማሕበረሰብ ዓለም ከም ድሌቱ ኮንታክት ከይገብር ነቲ ኢሜጅ እቲ ሓቀኛ ኢሜጅ እዚ ምዃኑ እንዳርኣኻ ሪፍሌክት እናገበርካ እቲ ሓቀኛ ምስሊ ናይ ኤርትራን ኤርትራውያንን እንዳርኣኻ ክትቃለሶ ክትዋግኦ ከለኻ እዩ ማለት እዩ ስለዚ ነዚ ንምግባር ንሕና ደለይቲ ፍትሒ ስቆኢልና ክንዕዘብ ስለ ዘይንደሊ ኖሞር ድማ ሕጂ ድሕሪ ህግደፍ ንኸደሉ መንገዲ ስለ ዘየለ ግን እቲ ህዝቢ ኤርትራ ህዝብና እዩ ንዕኡ ሶምካ ህዝብና እዮም ዝብልዎ እቲ ማሕበረሰብ ዓለም ካ ንሕና ንረኽቦ ኢና ህግደፍካ ረኽብዎ እዩ ማለት እዩ እቲ ሓቂ ግን ምስ መን እዩ ዘሎ እንተኢልና ምሳና እዩ ዘሎ ስለዚ እቲ ሓቂ ከነንፀባርቕ እዩ ይደለና እቲ መደብና ማለት እዩ ኣቦለኛ ዕለት 13 መስከረም ኣብ ሰዓታት ድሕሪ ቀትሪ ምስ ወፃተኛታት ናይ መንግስቲ ጣልያን ርክባት ክህልወና እዩ ማለት እዩ ነዚ ሓቀኛ ምስሊ ናይ ኤርትራ ዘንፀባርቕ ዓይነት ርክብ ክህልወና እዩ ማለት እዩ ድሕሪኡ ናይ ምሸት ከዓ ሰሚናር ምስ ኤርትራውያን ደለይቲ ፍትሒ ክህልወና እዩ ኣብ ዝተፈላለዩ ብሉፃት ኣርእስታት ትምህርቲ ሓዘል ዝኾኑ ኣርእስታት ዝሓዙ ሰሚናራት ክህልውና እዮም ማለት እዩ ቀዳም ድሕሪ ፋዱስ ከዓኒ ሰፊሕ ሰላማዊ ሰልፊ ኣብ ማእኸል ከተማ ቦለኛ ክንገብር ኢና ማለት እዩ ድሕሪ እዚ ሰላማዊ ሰልፊ እዚ ሰላማዊ ሰልፊ ምስ ተወድአ መወዳእታ ናይ ለቦዋ መደብ ኣለና ማለት እዩ ድሕሪኡ ቀዳም ምሸት ኣብ ሓደ ፅቡቕ ኤርያ ቦታ ኣብ ኣዳራሽ ደይኮነ ከምቲ ህግደፍ ዝገብርዎ ዘለዎ ኣብ ሆቴል ተዓፅዮም ኣብ ገለ ተዓፂኻ ደይኮነ ኣብ ክፉት ዝኾነ ቦታ ድማ ናይ ስነ ጥበብ ምሸት ኣለና ማለት እዩ እቲ ናይ ስነ ጥበብ ምሸት ኩሎም ዓበይትን ንኣሽቱን ኤርትራውያን ስነ ጥበበኛታት ዝሳተፍዎ እዩ እቲ ናይ ስነ ጥበብ ምሸት ንባዕሉ መልእኽቲ ሓዘል እዩ ዳንኬራ ጥራሕ ኣይኮነን መልእኽቲ ሓዘል እዩ ኣገዳስነት ስነ ጥበብ ከመይ እዩ ዘሎ እስካብ ሕጂ ከመይ ክኸውን ኣለዎ ስነ ጥበብን ስነ ጥበበኛታትን ከ ብኸመይ መንገዲ ክተሓዙ ኣለዎም ዝብል እዩ ንሕና ስነ ጥበበኛታት ማሕበር ናይዚ ትንሳኤ ስነ ጥበብ ተኣኻኺብና ንገብሮ ዘለና እቲ ስነ ጥበብ ናይ ኤርትራውያን ደለይቲ ፍትሒ ኣብ ሓደ ፅላል ክመፅእ ኣለዎ ኢና ንብል ዘለና ማለት እዩ ስለዚ ቀዳም ብጀካ እቲ ስነ ጥበባዊ ምሸት ስነ ጥበባዊ መግለፂታት ክህሉ እዩ ማለት እዩ እዚ መግለፂታት እዚ ምስቲ ህዝቢ ኮይና ይህን ድሕሪ ምባል እቲ ስነ ጥበባዊ ምሸት ናይ ምዝንጋዕ ክፋሉ ቀዳም ምሸት 14 መስከረም ተገይሩ ንሰንበት ንጎሽዑ ንሕና እቶም ስነ ጥበበኛታት ንበሃል ካብ ሙሉእ ኤውሮጳን ተኽኢሉ እውን ካብ ካልእ ዓለም ዝመፅሉ ኣኼባ ክነካይድ ኢና ማለት እዩ እዚ ኣኼባ እዚ ስነ ጥበበኛታት ኤርትራውያን ደለይቲ ፍትሒ ኣብ ዲያስፖራ ሓደ ፅላል ሒዙ ክወፅእ እዩ ማለት እዩ ሓደ ስትራክቸር ሓደ ቅርፂ ሒዙ ክወፅእ እዩ ማለት እዩ እዚ ፅላል እዚ ነዚ ኤርትራዊ ደንበ ፍትሒ ምስ ኩሎም ትካላት ኮይኑ ከማእዝኖ እዩ ማለት እዩ ሙሽ ስነ ጥበባዊ ሓደ ክውጥጦ ደይኮነ ስነ ጥበባዊ ናይ ገዛእ ርእሱ ቅርፂ ሒዙ ናይ ገዛእ ርእሱ ፅላል ሒዙ ናይ ገዛእ ርእሱ ፅቡቕ ምሕደራ ወይ ስትራክቸር ሒዙ ምስ ኩለን ደንበ ፍትሒ ኣብ ደንበ ፍትሒ ዝነጥፍ ኣካላት እናተዋሃደ ሓድነት ክጠልብ ህፁፅ ለውጢ ከምፅኣ ከም ዘለዎን ኣብቲ ሚኒማም ፕሮግራም ተሰማሚዕን ቅልጡፍ ለውጢ ከምፅኣ ከም ዘለዎን ፀቕጠ ወይ ኢምፓክት ክገብር ከም ዘለዎ እዩ ማለት እዩ ብተናፀል ስለ ዘይተድምዕ ብተናፀል ክትደርፍ ትኽእል ኢኻ ብተናፀል ክትጉስኩስ ትኽእል ኢኻ ግን ብተናፀል ኣብ ጉዳይ ሃገር ክትድምዕ ኣይትኽእልኒ ኢኻ ማለት እዩ ብኸምዚ እዩ ስርዓት ህግደፍ ከዓ ክሳብ ሕጂ ክዋጋእና ዝፀንሐ ባህላዊ ጉዳያት ዝበሃል ትካል ኣለዎ ጉጅለ ባህልታት ኣለዎ ቀይሕ መሬት ዶ ዋልታ ዶ ናይ ስርሒ ዞባታት ኣለዋ ኩለን ስርሒ ዞባታት ከዓኒ ስርሒ ዞባ 2 3 4 5 ኩለን እዘን ሕጂ ሰሜን እዚ ሰሜን ገለ ተባሂለን ዘለዋ እዚአን ከዓ ብሙሉአን ናቶም ጉጅለ ባህልታት ኣለዎን ማለት እዩ በዚአን እዩ ድዋጋእካ ብዝተፈላለየ ኣውደ ዓመታት ምክንያት እዘን ጉጅለ ባህልታት እናምፀአ እዩ ነቲ ህዝቢ ድዋግኦ ነይሩ ማለት እዩ ሕጂ ግን ብዓይነትን ብብዝሕን ፀጋታት ናይ ስነ ጥበብ ኣብ ደንበ ፍትሒ እዩ ደሎ ማለት እዩ እዚ ዓይነትን ብዝሕን ፀጋታት እዚ ኣብ ሓደ ጠርኒፍካ ከተስርሑ እንድሕር ደይክኢልካ ክትድምዕ ኣይትኽእልኒ ኢኻ ማለት ስለዚ ብዓብኡ እዞም ስነ ጥበበኛታት ኣብ ሓደ ፅላል ኣብ ሓደ ቅርፂ ክመፅሉ ዝኽእሉ መድረኽ ኢና ፈጢርና ዘለና ማለት እዩ ኣብ ቦለኛ ስለዚ ኩልኹም ኤርትራውያን ደለይቲ ፍትሒ ኣብ ዲያስፖራ ንነብር ነዚ ሰላማዊ ሰልፍን ሰሚናርን ስነ ጥበባዊ ምሸትን ስነ ጥበባዊ ፅላልን ንምቋም ዝግበር ዘሎ ጉያ ኩላትና ክንሳተፎ እንድሕር ክኢልና ዕዉት ክኸውን እዩ ማለት እዩ ማሕበረሰብ ዓለም እንታይ ዓይነት ተፅዕኖ ክንፈጥር ከም ንኽእል ከዓ ክንሪኦ ኢና ማለት እዩ ስለዚ ስርዓት ህግደፍ ምስ ህዝቡ ደይኮነ ንሕና ኢና ምስ ህዝብና ዘለና ኢልና እንሪኤሉ መድረኽ ክፍጠር ኢና እንደልዩ ዘለና እዚ ከዓ ናይ ኩላትና ተሳትፎ የድሊ ማለት እዩ ስለዚ ካብ ሕጂ ኩልኹም ኣብ ኤውሮጳ ትነብሩ ነታ መዓልቲ ነፃ እናገበርኩም ዕረፍቲ እናሓተትኩም ድዩ ቀዳም ሰንበት ከዓ ስለ ዝኾነት ብጀካታ ዓርቢ
ፍላይ ተሰላማዊ ሰልፊ ቀዳም ስለ ዝኾነት ዝከኣለኩም ክትሳተፉ ኢና ንጽውዕ ዘለና ማለት እዩ ኩልኩም ኤርትራውያን ደለይ ፍትሒ ስፔሻሊስት ንጥበበኛታት ድማኒ እዚ ኣገዳሲ እዩ ደሪፍካ ወይ ሙዚቃ ሃሪምካ ወይ ተዋሲእኻ ፋሕፋሕ ኣይኮነን እንታይ ደኣ ሓደ ስነ ጥበባዊ ጽላል ከነቕውም ኢና ከም ዝቐዲመ ክብሎ ፀናሕኹ ኢና ንፅዕር ዘለና ከብርሃ ስለ ዘለኒ ቁርባን ወይ ሓዛ ቪድዮ ይቕሬታ ሓደ ካብቶም ኣዳለውቲ ወኪል ናይ ስነ ጥበበኛታትን ናይቲ ናይ ቦለኛ ኣዋሃድ ኮሚቴ ስለ ዘለኹ እየ የቕርብከን ዋሓ ምክንያቱ መግለጽ ስለተድልያ ማለት እዩ ስለዚ ኩልኩም ኤርትራውያን ስነ ጥበበኛታት ጥራይ ክትደርፍ ወይ ሙዚቃ ክትሃርም ወይ ክትዋሳእ ደይኮነ ሓንቲ ጽላል ኣቂምና ክንከይድ ስለ ዝኾና በጃኹም ብዝተኽኣለ መጠን ኣብ ኤውሮጳ ትነብሩ ብፍላይ ክትሳተፉ ኣብዚ ጉዳይ እዚ ጉዳይና ስለ ዝኾነ ማለት እዩ ናይቲ ሓደ ይኮነ ናይቲ ሓደ ይኮነ እዚ ጉዳይና እዩ ብሓባር ኮይና ሓደ ሓይሊ ፈጢርና ነቲ ለውጢ ንቕድሚት ክንደፍኦ ወይ ከነማእዝኖ ዝግባኣና መድረኽ ስለ ዝኾነ ማለት ናይ ኩላትና እዩ ናይ ብሓቂ በላይ ፍትሒ ትብል ተኾንካ ናይ ብሓቂ ኣብ ውሽጢ ኤርትራ ዘሎ ህዝቢ توزع تشقرر وصعود شقرر كاتوينو أنزود أنزود كاتوينو أبكم زخت ساتف جدني مالتي حادث نتو صلال إنا نقوم أحسب زلنا مالتي بزحات نتو بنياتات كونتاكت نجبركم زلنا عبيتن ناشتن سنتو بنياتات أخواتنا أبواتنا نياتنا كلهم أبزقوا دايزين زرارة لنا مالتي السهم كأبزتخ على متن مزلكم شم نزهزبي توعد كتقربلو لنحسنكم كالوت سنتو بنياتات إرتراويان أو أمريكا زلهم كونتاكت نجبركم على لنا تم زرخبناكم صبوا غبره መልስ ለኩም ጉዳይና ስለዝኾነ ንማሳገነሉ ጉዳይ አይኮነ እንቶም ዘይረኸብናኩም ከአኒ ኣብ ሶሻል ሚዲያ ሕጅ ካምፔን ጀሚርና ስለዘለና ቀዲሞም በዓል ዳዊት ዘርእዝጊ አብርሃም ማቻዊ ጀሚሮም ስለዘለው ኣነ ወለ ድሕሪኦም እዚ ቪድዮ ውፅለኹ ማለት እዩ ስለዚ ኩልኹም ብቪድዮ ደገፍኩም ክትውና ኣብ እስራኤል ዘለኹም ነዊሕ ዓመታት ቃልሲ ዋጋ ዝኸፈልኩም ኤርትራውያን ስነጥበበኛታት ኣለኹም ስነጥበበኛታት ጥራሕ አይኮነን ብሓፈሻ መንእሰይ ኣብ መላእ ዓለም ዘለኻ ኤርትራው ደላይ ፍትሒ ነዚ ናይ ቦለኛ መድረኽ ክትጉስኩሰሉ ኢላው ነፍስ ወከፍ ሰብ ቪድዮ ውፅኡ ንኺድ እዋኑ ሕጂ እዩ ነዚ ስርዓት ከነብሽሎ ክንከል ኣለና ክብል ኣለዎ ስነ ጥበበኛታት ከዓ ጩራ ባንድ ሰነድ ባንድ ቃሊ ባንድ ብባንድታት ተጠርኒፍኩም ንነዊሕ ዓመታት ግዜኹም ንገንዘብኩም ዝሃብኩም ነዚ ደንበ ፍትሒ ብምሉእኹም ውልቀ ሰባት ኣይጠቅስኒ ብምሉእኹም ኣብኡ ዘለኹም ሓደ ካብ ሓደ ዝበልጥ ስለ ዘይኮነ ብምሉእኹም ቶም ስነ ጥበበኛታት ኣብኡ ዘለኹም ነዚ ናይ ቦለኛ ጉዳይ ነዚ ናይ ቦለኛ መድረኽ ድምፅኹም ክትህብሉ ይላበወኩም ኣብ ኣሜሪካ ኣውስትራልያ ዘለኹም ደለይ ትፍትሕ ኩልኹም እቲ ክመጽእ ዝኽእል ንቫኬሽን ውን ኤውሮጳ ስለ ዝመጽእ ክትመጽእ ዝኽእል ዓቕሚ ዘለዎ ክመጽእ ዝኽእል ወይ መደብ ዘለዎ ኣብዚ ክሳተፍ ስነ ጥበበኛ ይኹን ብኾነ ይኹን ኤርትራዊ ደላይ ፍትሒ ብሃገር ኤርትራ ህዝቢ ኤርትራ ይሽቁረር ዝብል ኣብዚ መድረኽ ክመጽእ ፃውዒትና ነቕርብ ማለት እዩ እቶም ስነ ጥበበኛታት ብምልኡኹም ኣክቲቪስትስ ዝተኽኣለ መጠን ኣብ ሶሻል ሚድያ ኣክቲቭ ዝኾንኩም ኣክቲቪስትስ ነዚ ናይ ቦለኛ መድረኽ ፃውዒት ክትህብሉ ጎስጓስ ክትገብርሉ ብትሕትና ንሓትት ናይ ኩላትና ጉዳይ ስለ ዝኾነ እዚ ክብለኩም ፀናሕኹ ሕፅር ኣቢለ ገሊፀ ዘለኹ ናይ ቦለኛ ዕላማታት ንኩላትና ዘድልየና ዘሎ ስለ ዝኾነ ማለት እዩ ስለዚ ኩልኹም ስነ ጥበበኛታት በዚ ኣጋጣሚ ዕድመ የቕርበልኩም ኣለኹ ዓበይትን ንኣሽትን ኣብ ኩሉ ዘሎ ኣብ ኤውሮፓ ዘለኹም እስራኤል ዘለኹም ኣሜሪካ ዘለኹም ኣውስትራልያ ዘለኹም ኣካላዊ ምብራቕ ዘለኹም ኣብ ኣፍሪቃ ዘለኹም ኣሕዋትና ኣብ ኢትዮጵያ ገዲፍናኩም ዝመፃና ብመፃና ስነ ጥበበኛታት ኤርትራውያን ምሳና ጎንጎንና ኮንኩም ኣብ ውዑይን ዝሕሉን ምሳና ትጎይ ዝነበርኩም أو قديف ناكم مثلا سنة أو نياتات دما بمنفس مسانا تحت الجبر ركب كم زلوا خينو أجاكم نبلكم بمنفس كام سنة شتافيهم بمنفس يخون كلهم أبكال علامات زلهم قلنا إنترنت ناي سوشيال ميديا أكسس زلكم زي فيديو ناقبركم حتى فيديوهات أنا أدلا وخينا سزلوا خي قربان وحيو غريتا ما برز لجدليو حتى فيديوهات ناي قوس فيديوهات كتكبروا بس قطعمي أدمينا نقرب بمول أخن دك أنستيو እዚ ጉዳይ ብሽምክን ይሽቀጥረሎ አቦለኛ ብሽም ደቀንስ ይሽቀጥረሎ ደቀንስ ሁሉን ኣብ ጎን ያለው ክብል እዩ መበል 40 ዓመት ማለት ደቀንስ ዝገብር ደለ ህግደፍ ዝገብሮ ዘሎ ነፍስ ወከፍ ኤርትራዊት ጓለን ስቴቲ ገዛ እንዳኸደ እንዳخخ ገንዘብ እንዳخፈለ ነው ሐዋርሕ ተዳሊሉ ማለት ስለምንታይ እቲ ምስሉ ኸይር ደለ ስለ ዘሎ ፍላይ ኣብዚ ናይ ጣልያን ሶሳይቲ ገቨርንመንት መንግስት ናይ ጣልያንን ማለት እዩ ስለዚ ኤርትራውያን ደቀንስ ይኸአ ወጻዕኽን ትገልጻሉ ሃማደን ንደቀንስ ኤርትራ ከም ዘይውክል መሰል ጓለንሰይቲ ኤርትራዊት ዝግህዝ ዳንበር መሰል ጓለንሰይቲ ኤርትራዊት ዝሕሉ ማሕበር ከም ዘይኮነ ኣገልጋሊ ባርያ ናይ ስርዓት ከም ዝኾነ ትገልጻሉ መድረኽ ይሞ ኩልኽን ኤርትራውያን ደቀንስዮ ኣብዚ ጉዳይ ዝኽተሳተፋ ክትጉስጉሳ ኣለክን ክሳብ ሕጂ ኣርኤኖ ዘለዋ ተበግሶታት ኣብ ሶሻል ሚድያ ዝገብርኦ ዘለዋ ጎስጓሳት ክሳብ ሕጂ ኣርኤኖ ዘለዋ ተበግሶ ብጣዕሚ ዝናኣድዩ ብሙሉእና ንኹሉ ኤርትራዊ መድረኽ ኤርትራዊ ደላይ ፍትሒ ዝሳተፎ መድረኽ ናይ ፍራንክፈርት ይኹን ናይ ቦለኛ ኩሉና ህና እዩ ናተይ ናትካ ናይቲኤን ናይቲኦም ዝበሃሉ ኣይኮነን ኣንጻር ሰዓት ዝግበር ምንቅስቃስ ትንፋስ ብዘይህብ መንገዲ
ክንቅጽሎ ኣለና ስለዚ ኤርትራውያን ደቂ ኣንስትዮን እዚ ብስምክን ዝግበር ዘሎ ሸቐጥ ኣብ ቦሎኛ ክግበር ተዳልዩ ዘሎ ንዑ ጠጠው ክትብላሉ ምስ ህግደፍ ዝዳናገጻ ደቂ ኣንስትዮ እንድሕር ጠጠው ብላ ኮይነን ልወጻ ንሓሶት አንጻርቲ ህዝቢ ኤርትራ አንጻርቲ ዝውጻዕ ዘሎ ህዝቢ ኤርትራ እንድሕር ኣለና ምስ መንግስትና ድብላ ኮይነን ንሕና ንወጻ ንዝተወጽዕ ሕብረተሰብ ንመሰል ጓል ኣንስተይቲ ጠጠው ዘይንብለሉ ምክንያት ይብልና እቲኦም ኩሕልና እንዳኸሰሰን ከሎ ውሽጠ እንዳቆርቆረን ከሎ ጠጠው ድብላ ዘለዋ ንሕና ግዳ ሕልናና ብዝቀስነሉ መንገዲ አንጻር ወጻ ኣምላኽ ድፈትዎ ሰብ ድፈትዎ ንኽንገብር ብዕንቅጠና ነገር ክህሉ ኣይከኣልኒ ስለዚ በጃኹም ኩልኹም ኤርትራውያን ተለይቲ ፍትሒ ኣብ ኤውሮጳ ዘለኹም ወስኩስሉ ክትሳተፉ ድማ ብኽብሪ ንዕድም ጉዳይኩም ከዓ ስለ ዝኾነ እዚ ለዋ ዘድልየኩም ኣይኮነን ኣብ ኩሉ ትነጥፉ ስለ ዘለኹም ነጥፍ ስለ ዘለና ማለት እዩ ስለዚ ኤርትራውያን ደቂ ኣንስትዮ ከዓ ብፍላይ ብሽምክን ይሽቀጥ ስለ ዘሎ እዚ ጉዳይ ጎስጉሳሉ ተረኸባ ከዓ ባዕልኽን መፂኽን አንጻርቲ ዝግበር ዘሎ ሓሶት አንጻርቲ ዝግበር ዳንኬራ ከዓ መኸተኽን ከተርእያ ከም ቀደምክን ጅግነትክን ክትሰርሓ ብዝጋጣሚ ይዕድም ኩልኹም ስነ ጥበበኛታት ከዓ ዋኒነ ኢልኩም እዚ ጉዳይ ደሪፍካ ምብታን ጥራሕ ዘይኮነ ሓደ ቅርጽ ክንሰርሕ እንደሊ ስለ ዘለና ናይ ብሓቂ ስነ ጥበብ ኤርትራ ዲያስፖራ ደለይቲ ፍትሒ ኣብ ዲያስፖራ ዘለና ምስቲ ባህላዊ ጉዳያት ናይ ህግደፍ ተነጻጺርና ብብዝሕን ብዓይነትን ኣበይ ከም ዘሎ ትብዝሒ ንጹር ስለ ዝኾነ እዚ ብዝሕን ዓይነትን እዚ ጸጋታት ናይ ሰብ ዝግን ኣብ ሓደ እንተጌርናዮ ከመይ ከድምዕ ከም ዝኽእል ንኹሉ ሰብ ዝርድኦ ስለ ዝኾነ ኣብ ሓደ ንኸነምጽኦ ከምዚ ዝደሊ ናይ ብሓቂ ለውጢ ዝደሊ እንተሎ ኮይኑ ኣብዚ ናይ ቦሎኛ መጺኡ ሓደ ስነ ጥበባዊ ጽላል ሰሪሕ ክኸይድ ምስ ህዝቢ ተራኺቡ ሰላማዊ ሰልፊ ገይሩ ኣኼባ ገይሩ ክኸይድ በዚ ጋጣሚ ንጽውዕ ማለት እዩ የቕሬታ እዚ ቪድዮ ንውሕየ ኣለኹ ምክንያቱ መረዳእታ ስለ ዘድልዮ ካብቶም ኣካየድቲ ሓደ ስለ ዝኾንኩ ደጊማ ክነግረኩም ብኸምኡ እየ ንውሕዮ ብጣዕሚ እየ ደመስግን ስለዚ ኣብ ቦሎኛ ይኹን ርክብና ቻው ይቐኒየለይ